ታሪክ ኦርቶዶክስ ተዋህዶ ቤተ ክርስቲያን ኤርትራ አሰናዳ ይትባረክ በርሀ አህታሚ ቤት ጽሕፈት መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ አስመራ 2001 ዓ.ም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኣብ መላእ ዓለም ኮይንኩም ነዚ ቻነል ናይ ምድራ ጋዚ ትከታተሉ ዘለኹም ዝኸበርኩምን ዝኸበርክንን እግዚኣብሔር ኣምላኽ ዘፍቅረኩም ደቂ ዓዶም ንቅዱሳን ፈተውቲ ናይ ኣደና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ከመይ ኣለኹም? ኣሜን። ኣብ ኩሉ ዘለኹምሞ ሰላምን ጥዕናን ፍቕርን ክህልወኩም እንዳተመነኹ ከምዚ ኣቐዲሙ እቶም ክነግረና ዝጸንሐ ታሪክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ትብል መጽሓፍ ናባኹም በብቑርብ ክነብላ ክንፈትን ኢና። ንሎም መዓንቲ ሒዘልኩም ዝቐርብ ትሕዝቶ ይኸውን። ትሕዝቶ ናይታ መጽሓፍ ናባኹም ከብላ እሞ ኣብ ዝቕጽል በብሓደ ብቑርብ እንዳገበርና ናባኹም ክነብላ ኢና። ስለዚ ናብ ካልኦት ብዙሓት ኣሕዋትና ንኽፈልጡ ንኽርድኡ እውን ሼር ጌርና ክነመሓላልፋ በዚ ኣጋጣሚ ክላበወኩም ይደሊ። ብትኽክል እቲ ታሪክ ክበሃል ከሎ ታሪክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ይብል ኣሎ። ግን ታሪክ ክትነግር እንተዳ ኮንካ ኢትዮጵያ ከይበልካ ኤርትራ ኣይትብልን። ኤርትራ ኢልካ ከዓ ትግራይ ከይበልካ ሱቅ ክትብል ኣይትኽእልን። ከምኡ እንተኮይኑ እቲ ታሪክ ገይጋ እዩ ወይ ዝተዛብዐ ወይ እውን ሓሶት ታሪክ እዩ ማለት እዩ። ስለዚ ሓቂ ክንዛረብ ሓቂ ክንብል እንተዳ ኮይና ናይዚ ከባቢ ንኤርትራ ዝኸብኣ ኩለን ከይተንከፍካ ታሪክ ናይ ኤርትራ ክትነግር ኣይከኣልኒ። ምናልባት ታሪክ ናይ ኤርትራ ክብል ከለኹ እቲ ታሪክ ናይ ኤርትራ ከም ሃገር ብዓለማዊ ንዑ ምልከት ካልእ ፍልይ ክብል ይኽእል እዩ። ታሪክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ክትብል እንተዳ ኮንካ ግን ናይታ ኦርቶዶክስ ተዋህዶ ቤተ ክርስቲያን ኤርትራ ታሪክ ብዘይካ እዚ ክብሎ ዝጸናኹ ክግለጽ ኣይከኣልኒ። ስለዚ እዚ መጽሓፍ እዚ እውን ንኩሉ ዘጠቓለለ ስለ ዝኾነ በብቑርብ ናባኹም ከነብሎ ኢና። ንሎሚ ግን ከምቲ ዝበልክኹም ትሕዝቶ ናይዛ መጽሓፍ ናባኹም ከብሎ። ሓራይ ቀዳማይ ምዕራፍ ቅድመ ክርስትና ይብል ኣሎ። ቀጺሉ ቤተ ክርስቲያን ካብ ቀዳማይ ስጋብ ሻውዓይ ዘመን ቁጽሪ 1 ኣቡነ ሰላማ ኣብ ምዕባለ ክርስትና፣ ቁጽሪ 2 ኣባ ዮሃኒ ኣባ ሊባኖስ ኣብ ትምህርቲ ክርስትና፣ ቁጽሪ 3 ተስዓቱ ቅዱሳን፣ ቁጽሪ 4 ጻድቃንን ንባርየ ብሕትውናኦምን፣ ቁጽሪ 5 ዜማ ቤተ ክርስቲያን፣ ቁጽሪ 6 ቀዳሞት ማእከላት ምዕባለ ክርስትና፣ ቁጽሪ 7 መዛዘሚ ቀዳማይ ምዕራፍ። ሓራይ ቀጺሉ ናብ ካልኣይ ምዕራፍ ክኸይድ እዩ። ካልኣይ ምዕራፍ ከዓ ቤተ ክርስቲያን ካብ ሻውዓይ ስጋብ 12 ዘመን ይብል ኣሎ። ቁጽሪ 1 መስመይቲ ግእዝ ኣግኣዝያን ወሓበሻት፣ ቁጽሪ 2 ግእዝ ልሳንን ጽሑፍን ቤተ ክርስቲያን፣ ቁጽሪ 3 ምስልምና ኣብ መንጎ ክርስትና፣ ቁጽሪ 4 ክርስትና ኣብ ማእከል ንግስነት በጃ፣ ቁጽሪ 5 መደባት ምጽዋዕ ሕርጊጎ ብመንጽር ክርስትና፣ ቁጽሪ 6 መዛዘሚ ካልኣይ ምዕራፍ። ሓራይ ናብ ሳልሳይ ምዕራፍ ሰጊሩሎ። ሳልሳይ ምዕራፍ ቤተ ክርስቲያን ካብ 12 ስጋብ 16 ዘመን፣ ቁጽሪ 1 ምዕባለ ገዳማት ኤርትራ፣ ቁጽሪ 2 ትንሳኤን ምዕባለን ስነ ጽሑፍ ግእዝ፣ ቁጽሪ 3 ኪነ ጥበብ ወስነ ጥበብ ቤተ ክርስቲያን፣ ቁጽሪ 4 ምምሕዳር ቤተ ክርስቲያን፣ ቁጽሪ 5
ቤተ ክርስቲያንን ተጋድሎኣን። ቁፅሪ 6 መጠቃለሊ ሳልሳይ ምዕራፍ። ራብዓይ ምዕራፍ ቤተ ክርስቲያን ካብ 16 እስካብ 19 ዘመን። ቁፅሪ 1 ሓሳበ ዘመን። ቁፅሪ 2 ድኽመታት ክርስትና ኣብ መታሕት ኤርትራ። ቁፅሪ 3 ምምስራት ካቶሊካዊትን ወንጌላዊትን ኣብያተ ክርስቲያን። ሕራይ ናብ 5ይ ምዕራፍ ሰጊሩሎ። 5ይ ምዕራፍ ቤተ ክርስቲያን ካብ 19 እስካብ 20 ዘመን። ቁፅሪ 1 ኤርትራ ኣብ ጥንተ ታሪክ። ቁፅሪ 2 ኤርትራ ኣብ መፅሓፍ ቅዱስ። ቁፅሪ 3 ተሃድሶ ስም ኤርትራ። ቁፅሪ 4 ተፅዕኖ መግዛእቲ ኢጣልያ ኣብ ልዕሊ ቤተ ክርስቲያን። ቁፅሪ 5 ኦርቶዶክስ ቤተ ክርስቲያን ናይ መዋእል ቤት ትምህርቲ። ቁፅሪ 6 ላዕለዋይ መሪሕነት ወይ ከዓ ጵጵስና ግብፃውያን ኣብ ቤተ ክርስቲያን ሓበሻ። ቁፅሪ 7 ባዕለ መሪሕነት ቤተ ክርስቲያን ሓበሻ። ቁፅሪ 8 ነፃ ልዑላዊ ኦርቶዶክስ ተዋህዶ ቤተ ክርስቲያን ኤርትራ። ቁፅሪ 9 መወከሲ ፅሑፋት ይብላና ኣሎ። ትሕዝቶታት ናይዛ መፅሓፍ ነዚ ይመስል። በብቁሩብ ናባኹም ክነብሎ ክንፍትን ኢና። እግዚኣብሔር ኣምላኽ ቁሩብ ካብቲ ብዝተፈላለየ ሜድያ ዝወፅእ ዝተሸራረፈ ወይ ዝተመቃቀለ ሓሳባት ቁሩብ እክብ ዝበለ በዚ መፅሓፍ መልክዕ ዝቀረበ ሰሚዕና ተረዲእና ኣፍልጠና ክንዕቢ እግዚኣብሔር ኣምላኽ ይደግፈና። በዚ ከምቲ ዝበልክኹም ብግቡእ እዚ ናብ ህዝቢ ክበፅሕ እንተዳ ኮይኑ ንሕና ሰሚዕና ናብ ካልኦት እውን ክነመሓላልፎ ይግባእ እዩ። ስለዚ ስለዝነበረና ግዜ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።